ورحملو ليتن معلتن دخيمك تسرح كاب سدرا بيتخان فتوتخان تنصيلها تستعر دموسخا اتقبل لمعلت مسمتت جانا صومن كهجبرت ገንዘበይ ናበይ ዝኸይድ ዘሎ ከመይ ኢሉ ይጥፍእ ዘሎ ኢልኻ ንርእስኻ ሓቲትካ ትፈልጥ ዶ ብዙሓት ሰባት ፀገምና ውሕድ እቶት ወይ ውሕድ ደሞዝ ጥራይ ይመስለና እቲ ሓቂ ግን ሃብታም ንምዃን ወይ ቁጠባዊ ነፃነት ንምርካብ ትቐንዲ ቁልፊ ክንደይ ትእቱ ዘይኾነስ ክንደይ ክተትርፍ ትኽእል እዩ መብዛሕትኡ ግዜ ገንዘብና ብዓበይቲ ቀዳዳታት ዘይኮነስ ብደቀቕቲ ግን ከዓ ዘይነስተውዕለሎም ቀዳዳታት እዩ ዝፈስስ ኣብ ናይ ሎሚ ቪድዮና ብዙሓት ካብ ሃብቲ ርሒቖም ኣብ ናይ ዕዳን ጭንቀትን ተኣሲሮም ከም ዝተርፉ ዝገብሩ ዘለዉ 10 ዓበይቲ ናይ ገንዘብ መፃወድያታት ክንርኢና እዞም ነጥብታት እዚኦም መብዛሕትኡ ግዜ ከም ወፃኢ እኳ ዘይነስተውዕለሎም ግን ከዓ ንመፃኢ ህይወትና ዝውስኑ ኣገደስቲ ነገራት እዮም እዞም 10 ነጥብታት እዚኦም ተረዲእኻ ምስ ተመሓድሮም ኣብ ቁጠባዊ ህይወትካ ዓብዪ ለውጢ ከም ተምፅእ ጥራይ ዘይኮነስ ካብቲ ቀጻል ዘሳቀይካ ናይ ወርሒ መወዳእታ ጭንቀት ክትገላገል ኢኻ ሰላም እዚ ቻናል ስነ ልቦና እዩ እዚ መደብ ዘሰናድአልኩም ድማ ኣነ ሓፍትኩም ሊድያ እየ ነዚ ቻናል ሓድሽ እንተኮይንኩም ሰብስክራይብ ግበሩ ብቑዕ ፋይናንሳዊ ጥበብ ክህልወና ናብቲ ቀዳማይ ነጥብ ንሕለፍ እቲ ቀዳማይ ካብ ናይ ምርኣይ ህርፋን ተላቐቕ ብዙሓት ሰባት ንኻልኦት ንምምሳጥ ጥራይ ኢሎም ዓቕሞም ዘይፈቐዶ ክቡራት ብራንድታትን ዘመናዊ ኣቑሑትን ከም ኣይፎን ይገዝኡ እዚ ሾው ኦፍ ወይ ናይ ክትጀሃር ምድላይ ንባንክ ሕሳብኻ ዘደኸሞ ቀንዲ ፀላ እዩ ሃብታም ኮንካ ንምርኣይ ዘይኮነስ ብሓቂ ሃብታም ንምዃን ወፍሪ ግበር ኣብ ክንዲ ኣብ ግዳማዊ ትርኢት ኣብ ውሽጣዊ ዕቤትኻን ዘላቒ ሃብትኻን ኣተኩር እቲ ካልኣይ ኣመጋግባኻ ኣስተኻኽል ድኻም ምስ ስራሕ ተደማሚሩ ምግቢ ካብ ደገ ምእዛዝ ልሙድ ኮይኑ ኣሎ እዚ ብንእሽቶ ዝጅምር ወፃኢ ኣብ መወዳእታ ወርሒ ግን ብርክት ዝበለ ገንዘብ ኢኻ ተጥፍእ ኣብ ፋስት ፉድን መዘናጋዕቲ መስተታትን ከይተፈለጥና ብዙሕ ገንዘብ ኢና ነጥፍእ ምግቢ ኣብ ገዛ ምስራሕ ንጥዕናኻ ጥራይ ዘይኮነስ ንቁጠባኻ እውን ዓብዪ ረብሓ ኣለዎ ምግቢ ብመደብን ብምስራሕ እቲ ብኸንቱ ዝባኽን ገንዘብ ንዝዓበየ ዕላማ ኣውዕሎ እቲ ሳልሳይ ኣካዳምያዊ ልቓሕን ዘይረብሕ ዲግሪታትን ትምህርቲ ብሉፅ መገዲ ዓወት እዩ እንተኾነ ግን ኩሉ ዲግሪ ማዕረ ዋጋ የብሉን ብዙሓት ሰባት ኣብ ዕዳጋ ስራሕ ተደላይነት ዘይብሉ ዓውድታት ብብዙሕ ልቓሕ ተማሂሮም ንነዊሕ ዓመታት ናብ ዕዳ ይጥሕሉ ቅድሚ ዝኾነ ኣካዳምያዊ ወፍሪ ምግባርካ እቲ ዓውዲ ዘለዎ ናይ ስራሕ ዕድልን ዝርከብ እቶትን ኣፀቢቕካ ምዝኖ ትምህርቲ ዕዳ ዘይኮነስ ረብሓ ዘምፅእ ወፍሪ ክኸውን ኣለዎ እቲ ራብዓይ መኪና መሳርሒ ድዩ ወይስ መዘናግዒ መኪና ካብ መጓዓዝያነት ሓሊፉ ከም መግለፂ ዓወትን ደረጃን ክትወስድ ጀሚራ ኣላ ሓድሽ ዓመት ምስ መፀ ሓድሽ መኪና ንምግዛእ ዝግበር ህርፋን ንብዙሓት ኣብ ፋይናንሳዊ ፀቕጢ የውድቖም እዩ መኪና ከም መሳርሒ ስራሕ እምበር ከም መዘናግዒ ኣይትርአያ ዋጋ መኪና ምስ ግዜ ዝጎድል ምዃኑ ተገንዚብካ ምስ ዓቕምካ ዝኸይድ ናይ ፅገናን ነዳድን ወፃኢኡ ትሑት ዝኾነ መማረፂ ግበር ሓምሻይ ፅምብል መርዓ ሓፂር ሓጎስ ወይ ብዙሕ ዕዳ ንሓንቲ መዓልቲ ጥራይ ንዝፀንሕ ድሙቕ ፅምብል መርዓ $10,000 ብምውፃእ ንብዙሓት ሓድሽቲ መፃምድቲ ህይወቶም ብዕዳ ከም ዝጅምሩ ይገብሮም ንሰባት ንምሕጓስ ኢልካ ቁጠባዊ ህይወትካ ኣይተቃውስ ካብቲ ናይ ሓንቲ መዓልቲ ድምቀት እቲ ድሕሪኡ ዝመፅእ ዘላቒ ናይ ስድራ ቤት ምርግጋእን ሰላምን ይበልፅ ብዓቕምኻ ዝተመጣጠነ ፅምብል ብምግባር ንመፃኢኻ ዝኸውን ሃብቲ ኣዋህልል ሻድሻይ ዘይትጥቀመሎም ወርሓዊ ክፍሊት እዚ ነጥብ እዚ ሰላሕታዊ ቀዳድ ተባሂሉ ክፅዋዕ ይከኣል ምክንያቱ ከይፈለጥናዩ ንነዊሕ እዋን ገንዘብና ዝውሕጠሉ መገዲ ስለ ዝኾነ ኣብዚ ግዜ እዚ ዳርጋ ኩሉ ኣገልግሎት ብወርሓ ክፍሊት ይሰርሕ ዩቲዩብ ንምጥቃም ወይ ድማ ናይ ጂም ኣባል ንምዃን ወርሓዊ 10 ወይ $15 ንምኽፋል ንእሽቶ ነገር ኮይኑ ይስምዐና ብዙሕ ግዜ መዓልታዊ ካብ ንገዝኦ ሓደ ኩባያ ቡን እኳ ይሓስር እናበልና ንርእስና ንእምና እቲ ሽግር እቲ ክፍሊት ዘይኮነስ እቲ ዘይምጥቃም እዩ ሓደ ሰባት ኣብ ጂም ተመዝጊቦም ግን ኣብ ወርሒ ሓንሳብ ጥራይ ይኸዱ እቲ ዝገደደ ድማ ነቲ ኣገልግሎት ምጥቃም ምስ ኣቋረፅና እኳ ነቲ ክፍሊት ካንስል ክንገብሮ ወይ ንርስዖ ወይ ንድንጊ ሓደ ናይ $15 ክፍሊት ኣብ ዓመት $180 ይኸውን ሓሙሽተ ከምዚኦም ዓይነት ኣገልግሎታት እንተሃልዩሙኽን ግን ኣብ ዓመት ዳርጋ $100 ብላሽ ይባህሉ ኣሎ ማለት እዩ እዚ ገንዘብ እዚ ንሓደ ዓብዪ ዕላማ ወይ ወፍሪ ክውዕል ዝኽእል ዝነበረ እዩ ኣብ 3 ወርሒ ሓንሳብ ናይ ባንክ ወረቐት ከመርምር
ዘይትጥቀመሉ ወይ ኣገዳሲ ዘይኮነ ክፍሊት ምስ ትረክብ ድማ ብኡልብኡ ኣቋርጾ። እቲ ሻውዓይ ብድንገት ዝግበሩ ዕዳጋታት። እዚ ድማ ብሰንኪ ስምዒታዊ ድፍኢት ካብ መደብ ወፃኢ ዝግበር ዕዳጋ እዩ። ንቁጠባዊ ውጥና ድማ ቀንዲ መበላሸው እዩ። ሓደ ነገር ስለ ዘለይካ ዘይኮነስ ስለ ዝደለኻዮ ወይ ስለ ዝመሰጥካ ጥራይ ምግዛእ። ንኣብነት ናብ ሓደ ድኳን ንመሰረታዊ ነገራት ክትገዝእ ኣቲኻ ብዘይ መደብ ክዳውንቲ ኤሌክትሮኒክስ ወይ መሳርሕታት ጌርካ ክትወፅእ ከለኻ ማለት እዩ። ኩባንያታት ንዓና ንምስሓብ ሴል ቅናሽ ባይ ዋን ጌት ዋን ፍሪ ሓደ ገዛ ሓደ ሽልማት ወይ ሊሚትድ ታይም ኦፈር ንውስን ግዜ ዝጸንሕ ዕድል ዝብሉ ቃላት ይጥቀሙ። ንሕና ድማ እዚ ዕድል እዚ ከይሓልፈኒ ብዝብል ስጋት ዘየለየና ነገር ንገዝእ። እቲ ሓቂ ግን ሓደ ነገር 50% ቅናሽ እንተሃልይዎ ንስኻ ግን 50% ኣይኮንካን ኣትሪፍካ የግዳስ 50% ገንዘብካ ኢኻ ኣጥፊኻ። ምክንያቱ እቲ ነገር ካብ መጀመርቱ ኣይተደለየን። ብድንገት ዝግበሩ ዕዳጋታት ንበጀትና የቃውሱ። ኣብ መወዳእታ ወርሒ ንመሰረታዊ ወፃኢታት ከም ክራይ ገዛ ወይ ምግቢ ዝኸውን ገንዘብ ከም ዝውሰድ ይገብሩ። ብተወሳኺ ገዛና ብዘየልዩ ኣቑሑት ከም ዝመልኡ ይገብሩ። ሓደ ነገር ክትገዝእ ምስ ትደሊ ብኡ ንብኡ ካብ ምግዛእ ተዓቐብ። 24 ሰዓታት ተጸበ። ድሕሪ ሓደ መዓልቲ ሕጂ እውን እቲ ድሌት እንተሃልዩካን ብሓቂ ዘድልየካ እንተኾይኑ ጥራይ ግዛእ። መብዛሕትኡ ግዜ ድሕሪ ሓደ መዓልቲ እቲ ስምዒት ስለ ዝዝሕል ምግዛእ ከም ዘየልየካ ክትርዳእ ኢኻ። እቲ ሻምናይ ማሕበራዊ ጸቕጢ ንሰባት ንምሕጓስ ኢልካ ገንዘብካ ምውዳዕ። ኣብቲ ማሕበራዊ ዝምድናታት ዓብዪ ዋጋ ዝወሃቦ ሕብረተሰብና ህያብ መሃብን ኣብ ጸገም ሰባት ምሕጋዝን ከም ብሉፅ ባህሊ እዩ ዝውሰድ። እንተኾነ ግን እዚ ተግባር እዚ ካብ ልግስና ወፂኡ ናብ ማሕበራዊ ጸቕጢ ምስ ዝቕየር ንቁጠባዊ ህይወትና ቀንዲ መርዚ ይኾኖ። ብዙሓት ሰባት እንታይ ክብሉን እዮም ካብ ዝብል ስጋት ተበጊሶም ዓቕሞም ዘይፈቕዶ ክቡር ህያባት ይገዝኡ። ንኣብነት ኣብ ልደታት፣ መርዓታት ወይ ምረቓታት ንስምኻን ክብርኻን ጥራይ ክትብል ካብቲ ዘለካ ዝያዳ ተውፅእ። ትሑት ወይ ዝረኻሰ ኮይኑ ከይርአ ዝግበር ቅድድም ንብዙሓት ኣብ መወዳእታ ወርሒ ባዶ ጅባ ይትርፎም። ሓቀኛ ምሕዝነትን ሰብኣዊ ዝምድናን ብዋጋ ህያብ ኣይዕቀንን እዩ። ንሓደ ሰብ $1,000 ዝዋግኡ ህያብ ሂብካዮ፣ ንስኻ ግን ንዓብዪ ዕዳ እንተተቓሊዕኻ እቲ ህያብ ትርጉም ይስሕት። እቶም ብሓቂ ዝፈትውኻ ሰባት ድማ ንስኻ ኣብ ጸገም ክትወድቕ ኣይደልዩን እዮም። ህያብ ክትብ ከለኻ ወይ ኣበርክቶ ክትገብር ከለኻ ቅድም ቀዳድም ንጅብኻ ሕተታ። ብዓቕመይ ዝመጣጠን ጽቡቕ ህያብ ከመይ ገይረ ክህብ ይኽእል ኢልካ ሕሰብ። ዝያዳ ሓቀኛ ክብርን ፍቕርን ብተገዳስነትኻ ብግዜኻ እምበር ብኽብረት እቲ ዝሃብካዮ ጥራይ ኣይግለጽን እዩ። ንሰባት ንምሕጓስ ኢልካ ህይወትካ ኣይተቃውስ። ናይ ሓቂ ልግስና ካብ ተረፍካ እምበር ካብ ዕዳኻ ኣይኮነን። እቲ ሳሽዓይ ቁማርን ዕጫን። እቲ ናይ ሃንደበት ሃብታም ክኸውን የሕልሚ ቁማርን ዕጫን ወይ ሎተሪ ኣብዚ ግዜ እዚ ብዘመናዊ መንገዲ ብሞባይል ኣፕሊኬሽናት ብናይ ስፖርት ውርርድን ተለዊጡ ንብዙሓት መንእሰያት የሳቕሎ። እዚ ወፃኢ እዚ ንቁጠባዊ ህይወትካ ብሰላሕታ ዝዕንቕ ቀታሊ እዩ። ሎሚ ሓንሳብ ጥራይ እንተተዓዊተ ህይወተይ ክትቕየር እያ ዝብል ናይ ሓሶት ተስፋ እዩ። ሰባት $5 ወይ $10 ጥራይ ስለ ዝኾነት ዋላ ሓንቲ ኣይኮነትን ኢሎም ይጅምሩ። እንተኾነ ግን ቁማር ንኣእምሮኻ ብዶፓሚን ስለ ዘደንዝዞ ደጋጊምካ ክትፃወት ይገብረካ። እቶም ደቀቕቲ ዝመስሉ ወፃኢታት ተደሚሮም ኣብ መወዳእታ ወርሒ ብዙሕ ቁፅሪ ይኾኑ። ቁማር ኩሉ ግዜ ነቲ ዘደልዎ ትካል ንኽስብስብ እዩ ዝስራሕ። እቶም ዝዕወቱ ሰባት ኣዝዮም ውሑዳት እዮም። እቶም ተረፉ ግን ነቲ ናቶም ገንዘብ ክኸስሩ ግድን እዩ። ቁማር ወፍሪ ኣይኮነን፣ እንታይ ደኣ ውርደት ዘስዕብ ናይ ገንዘብ ምብኻን እዩ። ቁማር ንቁጠባ ጥራይ ዘይኮነስ ንናይ ስራሕ ድሌትኻን ፈጠራዊ ዓቕምኻን ይቆስሎ። ብስራሕን ብጥበብን ሃብቲ ካብ ምውህላል ብዕጫን ብዕድልን ክትህብቲ ምስ ትጽበ ግዜኻን ንእስነትኻን ብኸንቱ ይባኽን። ሃብቲ ብስራሕ ብትዕግስትን ብጥበብን እምበር ብዕጫ ከም ዘይመጽእ ኣሚንካ ተቐበል። ነቲ ኣብ ቁማር እተጥፎ $10 ኣብ መዓልቲ ኣብ ናይ ቁጠባ ሕሳብካ እንተእቲኻዮ ኣብ ዓመት ዘይትጽበዮ ውህልል ሃብቲ ክህልወካ እዩ። ቁማር ሰላሕታዊ ድኽነት እዩ። ብድንገት ሃብታም ንምዃን ክትብል ነቲ ብመስዋእቲ ዘጥረኻዮ ውሕድ ገንዘብካ ንኻልኦት ኣይተሃቦም። ዓስራይ ካብ ዓቕሚ ንላዕሊ ዝግበሩ ናይ ውልቀ ሽልማት። ጽሬትኻን ጽባቐኻን ምሕላው ንዓርሲ እምነትካ ኣዝዩ ኣገዳሲ እዩ። ጽቡቕ ዝለበሰ ሰብ ጽቡቕ ይስምዖ ዝብል ኣባህላ እውን ኣሎ። እንተኾነ ግን ኣብ መንጎ ምጽራይን ቅንጦት ወይ ሌግጀር ዘሎ መስመር ምስ ዝጠፍእ ቁጠባዊ ህይወትና ኣብ ዓብ ሓደጋ ይወድቕ። ንሎም ዘደለኸልኩም መደብ እዚ ይመስል። እዛ ቪድዮ ጠቃሚት ኮይና እንተረኺብኩማ ላይክ ክትገብሩ ኣይትረስዑ።
ንቐጻሊ ተመሳሳሊ ትሕዝቶታት ንምክትታል ድማ ሰብስክራይብ ብምግባር ስድራ ቤትና ይኹኑ። ዝኾነ ርእይቶ ወይ ሕቶ እንተልይኩም ኣብ ኮሜንት ሴክሽን ጻሓፉለይ። ኣብ ዝቕጽል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ጽንሑ።